ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 22 ክፋል። እንታይ ኢለ ክሕብሮ? ብስምዒት መለሰት ካርመል። ዋ፣ እሞ ብምንታይ ምኽንያት ደኣ ከምኡ ክብለኪ ይኽእል? ካርመል ሓብተይ፣ ገለ ሰባት ሓቢሮም ከይኮኑ ጥርጣሬ ትግደፊ። ካብ ባዶ ተበጊሱ ከምኡ ክብለኪ ይክእልኒ። በዓል ሰናይ ትፈልጠን እዩ፣ ንሳተን እውን ፈልጦ እየን። እሞ ናብ ስራሕና እኳ ዘይመጸ? ኣነ ከም ዝፈልጦ ክሳዕ ሕጂ ብኣካል ኣይረኸበንን። ካብ ባዶ ተበጊሱ ዝገብሮ ዘሎ እዩ። ዶንግያትኒ ኢሉ ብባዕላዊ ትንተና ካልእ ስለ ዝሓሰበ እዩ። ከም ቀደምኪ ኮንክን እዩ ዝብል ዘሎ። ኣነ ድማ ምንም ኣይተለወጥኩን። መለሰት። ዝገርም እዩ። በል መጽሓፍ ክንብቤ። እዚ ጉዳይ ህድእ ኢልና ትዕልልናሉ ሓይሽ። ካብ ዓራት ተንሲኣ ናብ ማዕጾ ሰጎመት። ተደሪርኪ ዲኺ? ሃንደበት ደው ኢላ ሓተተታ። ኣይ፣ ይኣኽለኒ። ኣብ ስራሕ ፓኒኖ በሊዐ ነይረ። ሰሚዕክ ሜራብ? ሓፍታ ማዕጾ ከፊታ ከይወጸት እንከላ ደው ኣበለታ። እዚ ጉዳይ ቀሊል ስለ ዝኾነ ብዙሕ ክሕስበኪ የብሉን። ንፈላለ እንተበለ እውን ዝግድሰኒ ኣይኮነን። ኣብ ደቡብ ኣፍሪቃ እንታይ ይገብር ከም ዝነበሮ ዶ ፈልጥ እየ ኣነ? ዋ፣ ካርመል! ጨደረት ሜራብ። ከምዚ ይፈልጠክን እየ፣ ሕማቕ ኣለኺ። እንታይ ኮንኪ ኢኺ ሕጂ ከምኡ ዓይነት ሓሳብ ተምጽእ ዘለኺ? ትምህርቲ ድማ ይፈላልይኩም። እንታይ ዝሰማዕኩሉ ነገር ኣለኪ ድዩ? ከም ቀደምኪ የለኽን ምባሉ ኣተሃድማ ዕቡያት ክሃድም ስለ ዝደለየ ከይከውን። ዝመስላ መልሲ ሃበት። እሞ እንታይ ዘህውኽ ኣለኪ? ከምኡ ዝገብር እንተኾይኑ ዘይትጽበዮ። ንስኺ ኸኣ ከም ቀደም ኣለኹ ድየ የለኹን ኢልኪ ነብስኺ ሕተቲ። ብሓቂ ኸ ከም ቀደም ክለኺ ዲኺ? ንሳ እውን ዘጠራጥራ ዝነበረ ሕቶ ሓተተት። ስለምንታይ ከምኡ ኢልክኒ? ብሕርቃን ኣብ ልዕሊ ሓብታ ጨደረት። ንስኺ ደኣ ኣመንክኒ እንዳ መን ክኣምነኒ እዩ? ትርእይኒ እንዲኺ ዘለኺ? ናኦድ ካብ ዝኸይድ ከም ሰብ ኣርዑት ሮብ ዝተደርብኹ እንድየ ዝርከብ ዘለኹ። ምስ ሰብ ሻሂ ክሰቲ ርኢኽኒ ትፈልጢ? እዚ ርእስቲ ንግደፎ በጃኺ። ሜራብ ናይ ሓብታ ሕርቃን ኣሰኪፍዋ ምሉቕ ኢላ ወጸት። ካርመል ኣብ ነንሓድሕዶም ዝጋጨውን ምውዳን ኣብ ዝኣበይዋን ሓሳባት ተሸሚማ እያ ንመጽሓፍ እንተዘይንፋለጥ ተንብባ ነይራ። እታ መጽሓፍ ኣብ ዓሚቕ ፍቕሪ ብዛዕባ ዝጠሓሉ ክልተ ተጻመድቲ እተዘንቱ ብምንባራ ጅምር መሰበለታ ክትገድፋ ኣይደለየትን። እስራኤል ኣብ ዛንትኡ ካብ ፈለማ ኣትሒዙ መስመር ናይ ዛንታ ስለ ዘትሓዘን ጓል መገዲ ዘይበዝሖ ስጡም ዋሕዚ ስለ ዝጥቀምን ካርመልን ካልኦት ኣንበብትን ካብቲ ንመጽሓፉ ዘፍትዎም ሓደ ምስጢር እዩ። ካርመል ንባባ ብምቕጻል ምስ ዋሕዚ ዛንታ ጥሒላ ኣብ ተመስጦ ተሸሚማ እንከላ ንባባ እተዓግት ምልእቲ ሓሳብ ኣጋጠመታ። ዋ! በለት መንከሳ ብጸጋማይ ኢዳ ደጊፋ። እታ ምልእቲ ሓሳብ ኣቐዲማ ኣንቢባታ ከም ዝነበረት ተረዲእዋ ክትዝክር ኣብ ሓሳብ ኣትያ ዝም በለት። ህይወት ኣብ ባሕሪ ፍቕሪ ጥሒላ እንተዘይተሓጺባ ካብ ማይ ዝወጸት ዓሳ እያ። እያ ትብል እታ ኣብ መጽሓፍ እንተዘይንፋለጥ ዝረኸበታ መግለጺት። እዛ ኣበሃህላ እዚኣ ብርግጽ ፈልጣ እየ፣ በለት ብርእሰ ተኣማንነት። ካርመል ሃንደበት ብሸበድበድ ካብ ዓራታ ወረደት። እታ ኣበሃህላ ኣብ ኢዳ ኣብ ዝርከብ ናይ ፍቕሪ ደብዳቤታት ኣንቢባታ ከይትኸውን ጥርጣረ ስለ ዝሓደራ ሰነዳታ ክትፍትሽ ተሃወኸት። ወረቓቕቲ እተቐምጠሉ ኮሞዲኖ ከፊታ ድማ ነተን ዝዓቀበተን ደብዳቤታት ክትፍትሸን ጀመረት። ካርመል ደብዳቤታታ ንምፍታሽ ብዙሕ ኣይሃለኸትን። ካብተን ዝዓቀበተን ደብዳቤታት ኣብ ሓንቲ ህይወት ኣብ ባሕሪ ፍቕሪ ጥሒላ እንተዘይተሓጺባ ካብ ማይ ዝወጸት ዓሳ እያ እትብል ምልእቲ ሓሳባት ተጻሒፋ ረኸበታ። እንታይ ይበሃል እዚ? ቁንቁኛ ናይቲ ዝረኣየቶ ኣዝዩ ኣገረማ። ብኸመይ ኮይኑ ዝብል ሕቶ እውን መልሲ ኣይረኸበትሉን። ሓደ ኣበሃህላ ክልተ ዘይፋለጡ ሰባት ክጥቀምሉ ናይ ነገር ኣጋጣሚ ኮይኑ ኣይተሰምዓን። ገለ ምስጢር ክህልዎ ኣሎ በለት ብልባ። እቲ ምስጢር ክገሃደላ ኣብ ሓሳብ ኣትያ። ካርመል ኣብ ውሽጣ ዝሓደረ ጥርጣረ መልሲ ክትረኽበሉ ብምሕሳብ መጽሓፍን ደብዳቤን ከተነጻጽር ፈተነት። እንተኾነ ኣብታ ኣብ ኢዳ ዝነበረት ደብዳቤ ይኹን ኣብ መጽሓፍ ናይ እስራኤል ባህሊ ናይ ጥቕሲ ኣይተጠቕሰን። ነዛ ጥቕሲ ከመይ ገይሮም ክልተ ሰባት ይጥቀሙላ? ካርመል ነብሳ ሓተተት። ጥርጣሪኣ ድማ መመሊሱ ዓበየ። እቲ ደብዳቤ ዝጽሕፈለይ ዘሎ ሰብን እስራኤልን ከመይ ገይሮም ኣብ ሓደ ባህሊ ኣራኸቡ? ዝብል ሕቶ ድማ ኣብ ኣእምሮኣ ተቐሚጡ ናብ ብዙሕ ትንታነታት ወሰዳ። ካርመል ናብ ንባብ ክትምለስ ኣይከኣለትን። ኣእምሮኣ ብዙሕ መልሲ ዘይረኸበትሎም ሕቶታት እናልዓለ ካብ ሓደ ጫፍ ናብ ካልእ ጫፍ ከም እትገላበጥ ገበራ። ኣብ መመረቕታ መጽሓፍ ናይ እስራኤል ክርከብ ነይሩኒ። እንታይ እሞ ናኦድ ኮሊፉኒ ብምባል ኣብ ኢዳ ዝነበረት መጽሓፍ ገላበጠታ። ኣብ መደቀሲኣ ዝነበረት ሰዓት ክድውል ምስ ሰምዓታ ሰዓት 8 ናይ ምሸት ምንባሩ ኣረጋገጸት። ንኽንደይ ሰዓት ኣንቢበ? ነብሳ ሓተተት። ኣዒንታ ካብ መንደቕ ናይ ሰዓት ከይመለሰት እንከላ ሞባይላ ድምፂ ክትገብር ሰምዓታ። ሄሎ በለት ተማእዲዳ። ኣብ መስኮት ሞባይላ ዝረኣየቶ ናይ ናኦድ ቁጽሪ ቅጭ ኣምጺኡላ። ገዛ ኣቲኺ ዲኺ? ኣፍቃሪኣ መቕሊል ኢሉ ሓተታ። ከመይ ነይሩ ናይ መጽሓፍ መመረቕታ? መልሲ ከይተጸበየ ሕቶኡ ቀጸለ። ኣይከድኩን በለቶ ንብዓት ክስዕራ ስለ ዝደለየ ሕንቕንቕ እናበለት። እንታይ ደኣ እሞ ክኸይድ እየ ዝበልክኒ? ኣበይ ደኣ ኣምሲኺ? ኣብ ሕርቃን ዝሸማ ግብረ መልሲ ካብ ኣፍቃሪኣ ሰምዐት። ኣበይ ኣምሲኺ ትብለኒ ኣለኻ? ተገረጨት። ሕጂ ሰዓት ክንደይ ድዩ ዘሎ? ተንኮልን ክፍኣትን ክትመሃር ዲኻ ደቡብ ኣፍሪቃ ኸይድካ? ነቲ ኣብ መንጎ ክልቲኦም ዝነበረ ንእሽተይ ዘይምስምማዕ ነዳዲ ወሰኸትሉ። ኣነስ ኣብ ኣፍ ደገ እቲ መጽሓፍ ዝምረቐሉ ቦታ እየ ዘለኹ። ስነ ስርዓት መመረቕታ መጽሓፍ ድማ ተዛዚሙ ሰባት ይወፁ ስለ ዘለውስ ክማላክ እየ ኣብ ኣፍ ደገ ዝጽበ ዘለኹ። የቐኒለይ ናውድ ሓወይ። ብሓጺር ግብረ መልሲ ዓጸወቶ። እንታይ ኾንኩ ደኣ እሞ መደብ ናፋሕ ከም ዘየበል ክብቲ ናይ መጽሓፍ መመረቕታ ስነ ስርዓት ዘይተሳተፍኪ? ኣንታ ዘይትገድፈኒ? ኣንጸርጸረት። ኣብ ክንዲ ቅሬታ ድዩ ዝኹሉ? ካብ ድቃስ ኢኻ ተሲእካኒ። ደሓን ሕደር በጃኻ። ሞባይሉ ባዕሉ ክዓጽዋ ተጸበየቶ። ደሓን ሕደሪ። ከም ዝሓሰበቶ ግብረ መልሲ ከይተጸበየ ተፋኒዋ ሞባይሉ ዓጸወ። እቶም ክልተ ኣዕሩኽ ምሸት ኣብ ድራርዮም ተራኺቦም። ኣቢሜሌክ ኣብ መመረቕታ መጽሓፍ ናይ ዓርኩ ብሰንኪ ስራሕ ስለ ዘይተረኽበ ከም መርኣያ ሓጎሱ ንዓርኩ ድራር ክጋብዝ ኣብ ጎልደን ፎርክ ነበረ። እዛ ሰበይቲ ከመይ ኮይና? ኣቢሜሌክ መቐመጢ ምስ ሓዙ ብቐጥታ ንኹነታት ወይዘሮ ሰላማዊት ኣመልኪቱ ሓተተ። ደሓን እያ። ሃንደበት ሽኮር ስለ ዝጀመረታ ኢና ናብ ሕክምና ወሲድናያ። ሕጂ ግና ሓውያ ደሓን ኣላ። መለሰ ብናይ ኣዲኡ ሕማም ተወሳኺ ሕቶ ከይቀርበሉ እናተሰከፈ። ሕማመን ንስኻ ምዃንካ ክትርዳእ ኣለና ኣለካ እስራኤል ዓርከይ። እዛ መርዓ ዝብላ እንተትፍጽማ እዘን ሰበይቲ ማሕወያ ነይረን። እስከ በጃኻ ኣቕስነን። ኣቢሜሌክ ምሕጽንቱ ኣቕረበ። ኣንታ እንታይ እየ እሞ ክገብር? ልበይ ከም ዝዓርፈለይ ትገብር ጎርዞ ኣይረኸብኩን። ኣብ ልዕሊ ሎኢስ ዝነበረን እምነት ጠፊኡ እዩ። ከመይ ጌርካ ምስ በዓል ሎኢስ ክትነብር ትኽእል? ካብ ሕጂ ዝነቅዎ ኣንበሳ ድዩ ትበሃል? ካብ ሕጂ ዝነቅዎ ዝብኢ ደኣ ከይከውን? ኣረሞ። ደሓን። ካብ ዝብእስ ኣንበሳ ምባል ሓይሽ ኢለ እንድየ? ምስ ጓል እንተሪኣትኒ ብጀካ ሕማቕ ጽቡቕ ዝበሃል ነገር ኣይመጻላን እዩ። ስርሐይ ምስ ከመይ ዝኣመሰሉ ሰባት የራኽበኒ ፈጺሙ ዝርዳእ ኣይኮነን። መርዓ እንተሓሰብካ ጓል ትስእነሉ እዋን በጺሕና ኣለና ኣቢሜሌክ ዓርከይ። እዘን ሓሰኽሰኽ ዝብላ ኣዋልድከ? በዓል ንስኻትኩም ጓል ስኢንና እንተኢልኩም ደኣ እሞ በዓል ንሕና እንታይ ክንብል ኢና? ንስኻትኩም ደኣ እታ ዝረኸቡልኩም ስለ እተልዕሉ ጸገም የብልኩምን። ነብስኻ ማእለያ ዘይብሉ ምርጫታት ተእትዋ እንተኾንካ እዩ ጸገም። ኣይትርእዮ ኣይትሰምዖ ደኣ ጽቡቕ እንድዩ። ልብኻ ሓንሳብ ኣብ ሓንቲ ክትቆመልካ ክትክእል ኣለዋ። እንተዘይክኢላ ግና ዓይንኻ ካብ ሓንቲ ናብ ካልእ ክትናጠር እያ ትነብር። እሞ ሎኢስ ምሳኻ ነዊሕ ከም ዘይዘረት ኣብ ጎልጎል ሜዳ ክትድርብያ ጽቡቕ ኣይኮነን። ኣብ ዝረኸበትን እዋን ዓርክኻ ዝውስን ኣይኮነን እያ ትብለኒ። ስለዚሲ እንታይ ክገብር እያ እሞ ትደልየኒ ዘላ? ሃንደበት ተገረጨ እስራኤል። ንሳ ብዛዕባ ነብሳ ጥራይ እያ ትሓስብ። ብዝኾነ ዋጋ ክትምርዖ ጥራይ እያ ትደሊ። ኣዋልድ ድማ ክትምርዓወን እምበር ከም ትምርዓወን ክገብራ ዓቕሚ የብለንን። ገና መርዓ ከይኣተና ምስ ሎኢስ ዘሕልፎ ዘለኹ ጭቕጭቕ ኣነ ጥራሕ እየ ዝፈልጦ። እንታይ ኮይነ ኢለ እየ ኣብ ዝፈልጦ ጭቕጭቕ ክኣቱ ኢለ ንሎኢስ ዝተመርዓኹዋ? ጓል ዋጣ ዝሕጸስ እኮ እዩ ነገሩ። ዋ፣ ዓርኩ ዘረባ እስራኤል ኣስደሚምዎ ቀው ኢሉ ጠመቶ። ጌጋ ትዛረብ ኣለኻ እስራኤል ዓርከይ። ስለምንታይ ደኣ ግዜ ተጥፍኣላ? ንሳ ይቀበጸኒ ኢላ እያ ምሳኻ ትቕጽል ዘላ። ንስኻ ግና ክብሎ ዝደለየ ከይበለ ዘረብኡ ኣንጠልጢሉ ገደፎ። ምኽንያቱ ዓርኩ ከየሕርቕ ስክፍታ ነበሮ። ኣቢሜሌክ ዓርከይ፣ ሰላም ኣብ ዘይብሉ ፍቕሪ ደርጎስጎስ እናበልኩ እየ ዝቕጽል ዘለኹ። ንሎኢስ ዝፈትዋ እየ። ንሳ ግና ከም ዝፈትዋ እውን ትፈልጥ ኣይኮነትን። ኣብ ልዕለይ ከቢድ ጥርጣረ እዩ ዘለዋ። ምስ ዝኾነት ጓል ኣንስተይቲ እንተሪኣትኒ ብዘይካ ወሰዳለይ ካልእ ሓሳብ ዝበሃል የብላን። ምስ ከምዚ ዓይነት ስምዒት ዘለዋ ጓል ከመይ ኣቢልካ ኢኻ ክትነብር ትኽእል? መርዓ ማለት ድማ ናይ ሓዋሩ መጻምዲ ምርካብ ማለት እዩ። እዚ እዩ ጸገመይ ኣቢ ዓርከይ። ሎኢስ ኣይሓገዘትንን። እሞ ወስን፣ ግዜኻን ግዜኣን ካብ ምጥፋእ ምውሳን ኣይሓይሽን? መልሲ ክረክብ ተጸበየ። ካብ ኩሉ ከምዚ ትርእየን ዘለኻ ማማ ሰለማዊት ብቐጻሊ ሓማ ኣለዋ። ወላዲ እንከሎ ተበለጽ ዝበሃል ምስላ ድማ ኣሎ። ጽባሕ ንግሆ ብጣዕሳ ከይወደቕካ ናይ ግድን ምቅልጣፍ ከድልየካ እዩ። ንሎኢስ እንተዕለልኳ እንታይ ይመስለካ? ኣርእስቲ ቀይረ። ጸገም የብለይን። ስለዚ ሓገዘትኒ እምበር ዘይፈትዋ ኣይኮንኩን። ስለዚ እንተሰሚዓትካ ረኺብካ ኣዘራርባ። እዛ ሰበይቲ ብጀካ መርዓ ካልእ ዘረባ ዝበሃል የብላን። ኣነ ንዝገብሮ ሓዳርሲ ንሳ ትሳቐየሉ ኣላ። ተዋዘየ። ካርመል ካብ ስራሕ ምስ ኣተወት፣ ኣብቲ ሕሳብ እትቕበለሉ ጣውላ ብርእሳ ተደፊኣ ቅም ከተብል ፈተነት። ዝተፈላለዩ ሓሳባት ነእምሮኣ ብሒቶም ምሉእ ለይቲ ሰለም ከተብል ኣይከኣለትን። እታ ኣበሃህላ እስራኤል ካበይ ረኺብዋ ዝብል ሕቶ እዩ ልዋም ከሊእዋ ሓዲሩ። ንእስራኤል ክረኽቦ ክኽእል ኣለኒ። ንእስራኤል ደዊላ ክትላለዮ ኣብ ውሳኔ በጽሐት። ንሱ እዩ ደብዳቤ እናጸሓፈ ንፍቕሪ ዝሓተኒ ዘሎ። ግምታ ገለጸት። ከምኡ እንተዘይከውን፣ ኣብ ዝመጻኒ ደብዳቤ ዝረኣኽዋ ኣበሃህላ ከመይ ገይራ ኣብ መጽሓፍ ናይ እስራኤል ክትጸንሕ ትኽእል? እስራኤል ጠንቂሉ ክፈልጣ ኣይክእልን እዩ። ደምደመት። እቶም ኣብ ኢዳ ዝርከቡ ደብዳቤታት ብምሉኦም ብኢድ ዝተጻሕፉ ብምንባሮም፣ ናይ እስራኤል ናይ ኢድ ጽሑፍ ከመይ ከም ዝመስል ከተጻሪ ሓሰበትሉ። ካርመል ድፍረት ሓዊሳ ኣብ መጽሓፉ ብዝረኸበቶ ቁጽሪ ሞባይል ተጠቒማ ናብ እስራኤል ደወለት። ሄሎ፣ መን ክብል? ጎርናን ድምጺ ኣብ ኣእዛና ኣቃሊሑ ልባ ትርግታ ኣሕነነት። ሄሎ፣ ከመይ ሓዲርካ? ብርሃን ኣተነፋፍስኣን ክትቆጻጸር እናፈተነት ሰላምታ ኣቕረበት። ክብሩ ይስፋሕ፣ ከመይ ትሓድሪ? እስራኤል ምቕልል ኢሉ ግብረ መልሲ ድሕሪ ምሃብ፣ መን ክብል? ብምባል ሓተታ። ኣይትፈልጠንን ኢኻ፣ ኣነ እየ ዝፈልጠካ፣ መለሰት ካርመል ቅልጥፍ ኢላ። ደሓን፣ ሕጂ ንፋለጥ። ክገርመኪ ነተን ዝፈልጣኒ ብደመ ነፍሲ ንኹለን እፈልጠን እየ። ተዋዝዩ ሰሓቐ። ምኽንያቱ እቲ ናይ ምፍላጥ ዓቕሚ ንዓይኒ ጥራይ ዝተዋህበ ኣይኮነን ዝብል መርገጺ ስለ ዘለኒ እየ። ኣነ ንኹሎም ናይ ስምዒት ህዋሳተይ ኣማቒለዮም ስለ ዝኾንኩ፣ ብዓይነይ ንዘይፈለጥክዎም ኣንበብተይ ብኻልእ ናይ ስምዒት ህዋሳተይ ከም ዝፈልጦም እየ ዝኣምን። የቐንየለይ በል። ብምቕሉልነት እስራኤል ደስ ዝበላ ካርመል ምስጋና ኣቕረበት። ሓንቲ ካብቶም ኣድነቕቲ ናይ መጽሓፍትኻ እየ። ቅድም እዛ እንተዘይንፋለጥ ዝብል ኣርእስቲ ዘለዋ መጽሓፍካ ዝተሓትማ ክልተ መጽሓፍትኻ ኣንቢበየን እየ። እሞ ንስኺ ዘይኮንኪ ኣነ እየ የቐንየለይ ክብለኪ ዘለኒ፣ ዝበለ እስራኤል፣ ቅር ዘይብለኪ እንተኾይኑ ስምኪ ዶ ክትሕብርኒ? ብምባል ክላለያ ሓተታ። ይቕሬታ፣ ስመይ እባ ኣየላለኹኻን፣ ዝበለት ካርመል ንገለ ካልኢታት ኣብ ሓሳብ ድሕሪ ምእታው፣ ህያብ እየ ዝበሃል፣ ጓል 26 ዓመት እየ፣ ብምባል ወላዲታ ንመጸውዒ እትጥቀመሉ ናይ ቅብጥሮት ስማ ሃበቶ። ስማ ካርመል ምዃኑ ክትሕብሮ ኣይደለየትን። ከመይ ትመስሊ? ድሕሪ ምባል ሰሓቐ። ንሱ ኸኣ የድሊ እዩ። ንሳ እውን ሰሓቐት። ቀያሕ ምዃነይ ጥራይ እየ ዝፈልጥ። ማርያም እውን ቀያሕ እያ። ኣነስ ምስ ማርያም ክወዳደር? ድሕሪ ምባል ቀያሕ ምዃነይ ጥራይ ይኣኽለካ። በቒሕኺ ንማርያም ተመሲልኪ እኹል እዩ። ጽብቕቲ ስም ድማ እያ እባ ዘላትኪ። ስድራኺ ህያበይ ካብ በሉኺ ህያብ ናይ ኩሉ ከም ትኾኒ ጥርጣረ የብለይን። ኣመጎሳ። ክገርመካ ክድውለልካ ምስ ሓሰብኩ ልበይ ኣይትርኣያ፣ ኣንፈጥፊጠ እያ። ሕጂ ግና ብኣቀባብላኻ ፍኹስ ኢሉኒ ስለ ዘሎ ከመስግነካ እፈቱ። ናይ ብሓቂ ጽቡቕ ኣቀባብላ እዩ ዘለካ። ብኣቀባብልኡ ከም እተመሰጠት ሓበረቶ። እንታይ ደኣ ኾንኪ? ስክፍታ ድዩ? ጸሓፍቲ ነሰክፍ ዲና? ጸገማ ጠፊእዎ ዘይኮነ ከዛርባ ኢሉ ሓተታ። እዋእ፣ ጸሓፍቲ ብሓፈሻ ድማ ስነ ጥበበኛታት ብስራሕኩም ትዕበዩ ኮይኑ እዩ ዝስምዓኒ። ዝኾነ ኮይኑ ንፉዕ ጸሓፋይ ኢኻ። ክላለየካ ካብ ዝሓስብ ነዊሕ እየ ገይረ። መዓልቱ ስለ ዘይኣኸለ ግና ክሳዕ ሕጂ ደወልኩልካን። ከመይ ኢኻ? ንሓዳሽ ሰብ ክትላለ ቅሩብ ዲኻ? ሰሓቐት። ሽዑ እውን ውሽጣ ፍርሂ ይስምዖ ነበረ። ኣዘራርባኣ ከይከሽሓ ዝለዓለ ጥንቃቐ ገይራ ነበረት። ጸገም የለን። ኣብ ዝደለኽዮ ቦታን ግዜን ክንራኸብ ቅሩብ እየ። ኣብ ዝተራኸብናሉ እዋን ሓደ ነገር ቃል ክትኣትውለይ ዝደልዮ ግን ኣሎ። ቅድመ ኩነት ኣቕረበ። እንታይ ንሱ? እናተሰከፈት ሓተተቶ። ከይትሓፍርኒ። ሰሓቐ። ካርመል ካልእ ክትጽበ ስለ ዝጸንሐት ግብረ መልሱ ካብ ልቢ ሰሓቓ። እንታይ ኮይነ ክሓፍር? እንድዒ፣ መብዛሕትአን ዝላለያን ኣዋልድ ብኣካል ምስ ረኸብክወን ብሕፍረት ኣብ ጽፍረን ክኣትዋ እየን ዝደልያ። ንስኺ ድማ ኣብ ጽፍርኺ ከይትኣትዊ እሞ ምውጻእኪ ከይጽግመና። ካርመል ሽዑ እውን ሰሓቐት። ከምኡ እንተ ጌርኪ ጽቡቕ ኣይስምዓንን እዩ። ባዕለን ክላለያኻ ኢለን ቆጺረናኻ ከብቅዓ፣ ኣብ ስቕታ ተሓቢአን ንዕላልካ እወ ወይ ኣይፋል እናበላ ክምልሳ እንከለዋ ኣዝዩ ዘሕርቐካ። ከምአን ክትኮኒ ይደሊኒ። ኣነጸረላ። ኣጆኻ፣ ኣነስ ከምዘን ትብለን ዘለኻ ኣይኮንኩን። ከዕልለካ ምዃነይ ድማ ቃል ኣትወልካ። ጥራይ መዓስ ክድውለልካ? ኣብ ዝጠዓመኪ። ሕራይ በል፣ የቐንየለይ። ተፋነወቶ። ካርመል ሞባይላ ድሕሪ ምዕጻዋ ገበታ ኣስተንፈሰት። ዓወት ከም ዝፈጸመት ድማ ክልተ ኣእዳዋ ኣብ ኣየር ሰንድያ፣ የስ! በለት። መበል 22 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። መበል 23 ክፋል ኣብ ዝቕጽል ተኸታተሉ።